ሓፋሽ ኤሪትራ። صوت الجماهير الإريترية. ኣብ ከተማታትን ኣብ ገጠራትን ዘለኹምን ካብ መነባብሮኹም ብግፍዒ ጸላኢ ዝተማዛበልኩምን ኣብ ፈቐድኡ ዝተሰደድኩምን ሓፋሽ ህዝብና፣ እዚ ድምጽኹም ድምጺ ሓፋሽ ኤርትራ እዩ። ኣብ ጎቦታትን ስንጭሮታትን ጎላጉልን ዓሪድኩም፣ ኣጻብዕቲ ኢድኩም ካብ ጣዕ ጣዕታ ጠበናጅኹም ከይኣለኹም ንፍትሓዊ ጉዳይ ህዝብኹም እትከላኸሉ ዘለኹም ምዑታት ሓርበኛታት ህዝባዊ ሰራዊት ሓርነት ኤርትራ፣ እዚ ድምጽኹም ድምጺ ሓፋሽ ኤርትራ እዩ። ኣብ መላእ ዓለም ናይ ናጽነትን ሰላምን ትእምርቲ ኣልዒልኩም እትቃለሱ ዘለኹም ብጾት፣ እዚ ድምጽኹም ድምጺ ሓፋሽ ኤርትራ ካብ ራድዮ ህዝባዊ ግንባር ሓርነት ኤርትራ ኣብ ሓራ መሬት ኤርትራ እዩ። ዓወት ንሓፋሽ! ዕዙዝ ሰላምታና ተቐበሉ ዝኸበርኩም ሰማዕትና። ድሮ ተገንዚብኩሞ ከም ዘለኹም፣ ድሕሪ ጽባሕ ሰሉስ 1 ጥሪ 2019 መበል 40 ዓመት ምምስራት ድምጺ ሓፋሽ ኤርትራ ምዃኑ እውን ዘኪርኩሞ ትህልዉ ኢኹም። ብምኽንያት እዚ ዕዙዝ ዕለት ድምጺ ሓፋሽ ኤርትራ ዝተፈላለዩ መደባት ከተቕርብ ምቕናያ ይፍለጥ። ከም መቐጸልታ ናቱ ንሎሚ እውን መዘናግዒ መደባት ሰንበት ምስ ድምጺ ሓፋሽ ነዚ ክቡር ዕለት እዚ ዘንጸባርቕ ዝተፈላለዩ ትሕዝቶታት ንኸእንግድ ኣወፊናዮ ኣሎና። ሃይለ፣ እስኪ ክሓተካ፣ ድምጺ ሓፋሽ ካብ መኣስ ኢኻ ክትከታተላ ጀሚርካ? ቅድሚ ናጽነት ሓደ ምስቲ ዝነበረ ውሁብ ኩነታት ስድራና እውን ናብ ጥቓ ረድዮ ገጾም ኣይቕርቡናን እዮም ነይሮም። ምኽንያቱ ሕጂ ስድራና ዋላ እንተሰምዑ ረድዮ ሒዞማ እልይ ይብሉ ስለ ዝነበሩ፣ ንሕና፣ ኣነ ናጽነት ክትኣቱ ከላስ ወዲ 5 ዓመት እየ ነይረ ማለት እዩ። ኣብቲ ግዜ እቲ ደርፊ ተዘይኮይኑ ንቓላትሲ ክትርጉሞም ዝኽእል ኣይነበርኩን ኣብቲ ግዜ እቲ። መርሃዊ መርሃዊ ረኺባ ዓባይ ኣስመራ ዝበሃል ዝነበረ ናይ ሙሉጌታ ዛግር ክሰምዕ ከለኹ ነዚ ጥራይ እየ ዘስተማቕሮ ነይረ ኣብቲ ግዜ እቲ ማለት እየ። ስለዚ ይፍለጠካ እውን ኣይነበረን። ቅድሚ ናጽነት ድምጺ ሓፋሽ ኣየርከብካላን ማለት እዩ። ብንጹር ኣየርከብኩላን። ዮናስ እኳ ኣብቲ ኣነ ወዲ 5 ዝነበርኩሉ ናትካ ተዘክሮ እስከ ቁሩብ። ካብ መዓስ ኢኻ ድምጺ ሓፋሽ ክትፈልጣን ክትከታተላን ክኢልካ? ድምጺ ሓፋሽ ዳርጋ ኣብ ምጅማራ ክብል እኽእል፣ ኣብ 79፣ ዋላ ካብቲ እዋን ፈተነ ተካይደሉ ዝነበረት እዋን፣ ሽዑ ዳርጋ ሰዓታ፣ መዓልታ፣ እንታይ መደባት መኣስ ይፍኖ ብሃንቀውታ ዝከታተላ ነይረ ክብለካ እኽእል ድምጺ ሓፋሽ። ኣብቲ እዋን እቲ ኩልና ከም ንፈልጦ ድምጺ ሓፋሽ ልብኻ ኣውዲቕካስ ትስምዓሉ ዝነበረት እዋን ኣይነበረን። ጽቡቕ ጌርካ ካብ ተኸታተልካዮ ዮናስ፣ ኣብቲ ግዜ እቲ ካብ ዝቐርብ ዝነበረ መደባት ናይ ድምጺ ሓፋሽ ኣብ ሸባይት ኮይና ትፍንዎ ዝነበረሲ፣ ምስቲ ዝነበርካዮ ደረጃ ዕድመ ዝምስጠካ ዝነበረ መደብ እንታይ ነይሩ? እቲ ቀንዲ መሳጢ ነይሩ ዝብሎ ዜና እዩ። ዓወታት ናይ ህዝባዊ ግንባር፣ ውዲታት ናይ ጸላኢ ኣብ ምቅላዕ ትጻወቶ ዝነበረት ተራ ቀሊል ኣይነበረን። ከም ናተይ ግምት ዝበዝሕ ሰብ ዝከታተሎ ዝነበረ ዜና እዩ። ዜና እዩ። ምኽንያቱ እቲ እዋን እቲ ናይ ምዝንጋዕ መደባት እውን ቀርብ እኳ እንተነበረ፣ እቲ ሰብ ልቡ ኣውዲቑ እናተዛነየ፣ እናሰሓቐ ወይ እናተበለ ዝሰምዖ መደብ ኣይነበረን። ዝያዳ ናብቲ ኣብቲ ፍጻሜ ጥራይ እንታይ ተገብረ? እወ፣ ጸላኢ እንታይ ግፍዕታት ፈጺሙ፣ እንታይ ዓወታት ተመዝጊቡ፣ ኣብዚ እዩ ነይሩ። ድምጺ ሓፋሽ ክሰምዑ ዝተሓዙ ዝነበሩ ዜጋታት እውን ነይሮም እዮም። ኣለዉ። ኣብቲ እዋን እቲ ዝእሰሩ ዝነበሩ ድምጺ ሓፋሽ እውን ትቃልሖ ነይራ እያ። ስለዚ ልዑል ጥንቃቐ እዩ ነይሩ። እተን ሰዓታት እቲአን ብፍላይ ጸላኢ ፈልጠን ነይሩ እዩ። ሰዓት ክንደይ እያ ትፍኖ ድምጺ ሓፋሽ ተኩሮ ነይሩ። ገሊኡ ኣነ ዝገርመኒ ገሊኦም ደፋራት ተኸታተልቲ ነይሮም፣ ዝመጸ ይምጻእ ዝብሉ፣ ድምጺ ሓፋሽ ክትሰምዑ ከለዉ፣ ኣንስቶም ደቆም ዋርድያ ዘውጽኡ ነይሮም። ማዕጾ እንተተኳሕኲሓ ድምጺ ሓፋሽ ክሰምዑ ከለዉ፣ ብዘይካ ጸላኢ መጸና ካልእ ዋላ ሓንቲ ዝግምትዎ ኣይነበረን። ስለዚ ድምጺ ሓፋሽ፣ ድምጺ ሓቂ፣ ድምጺ ህዝቢ፣ ኣብ መወዳእታ እውን ንዓወት ዘበሰረት እያ። መጀመርያ ከተበስር ከላን ናጽነት ከተበስር ከላን ክልቲኡ ተኸታቲለ እየ። ካብ መጀመርያ ክሳዕ መወዳእታ ማለት እዩ። ስለዚ ነዚ ዝተኸታተልና ናይ ብሓቂ ዕድለኛታት ኢና ክብል እኽእል። ኣብቲ ግዜ እቲ ጽልዋ ዘሕደረልካ ንዓኻ ከም ጋዜጠኛ ወይ ትዝክሮ ብፍሉይ ባህ ዝብለካ ዝነበረ ጋዜጠኛ ካብቲ ሬድዮ ትሰምዖ ዝነበርካ፣ ኣብ ድምፂ ሓፋሽ ትሰምዖ ዝነበርካ መን ነይሩ? እወ። ሕጂ ብሓፈሻ ክትሪኦ ከለኻ ናይቲ እዋን እቲ ዝነበሩ ጋዜጠኛታት ብምልኦም ዝድነቑ እዮም። ኣብቲ እዋን እቲ ኸዓ ከምዚ ዝብለካ እቲ ቀንዲ ተልእኾ ናይ ድምፂ ሓፋሽ ዓወታት ኣብ ምቅላሕ፣ ግፍዕታት ጸላኢ ኣብ ምቅላዕ እያ ተጸሚዳ ነይራ። ኣብቲ እዋን እቲ ነቲ ፍጻሜ ኢኻ ዝያዳ ተተኩረሉ። ናይ ብሓቂ ኸዓ መን እንታይ የንብብ ኣሎ ወይ ድምፁ ዝብል ሲ ኣሎ ኣይብልን ኣብቲ እዋን እቲ። ጥራይ እቲ ዋና ዘገድሰና ነበረ ናይ ድምፅን ናይ ኣቀራርባን ኣይኮነን። እቲ ፍጻሜ ብኸመይ ኣብ እዚ እናበፅሕ እዩ። በቲ ሓደ ወገን ሕጂ ኮይነ ክግምግሞ ከለኹ ናይቲ እዋን እቲ ኣንበብቲ ዝነበሩ ኣብቲ ስራሕ ዘጥረይዎ ተመክሮ እዩ። ቅድሚ ተመክሮ ነይርዎም ዝመፁ ኢለ ብዙሕ ዝሓስቦም ኣይክህልውን ይኽእሉ። ዝበዝሑ ኣብ ድምፂ ሓፋሽ ምስ ተመደቡ ዘማዕበልዎ እዩ። እወ፣ እቲ ታሪክ እወ። ንባዕሉ ናይ ድምፂ ሓፋሽ ታሪክ ሲ እወ፣ ከምኡ እዩ። ካብ ባዶ ዝነቐሉ ከም ዝኾነ ተመልካቲ ጽቡቕ ኣለኻ። ድምፂ ሓፋሽ ንባዕላ ካበይ ናበይ እያ ክትጅምር ከላስ ከመይ ነይራ? ብሓፂሩ ሕጂ ኣብዚ እዋን እዚ ኮይነ ክግምግሞ ከለኹ ግን፣ ንሰምዖ ኢና ኣብቲ ናይ ስነዳ ኣሎ ድምፆም ምሳና ኣብዚ ኣርካይቭ እውን ዝተታሕዘ ኣሎ። እወ። ሕጂ ኮፍ ኢልካ ክትሰምዖ ከለኻ ናይ ብሓቂ ዝድነቑ እዮም። ከም በዓል ወይን ገረዝግሄር፣ ኣስመሮም ሃብተማርያም፣ ኣስመላሽ ኣብርሃ፣ ማና ኪዳነ፣ ዋላ ሕጂ እውን ክትግምግሞም ከለኻስ ንጹር ዝኾነ ኣናብባ ዝነበሮም፣ ድምፆም እውን ጥዑም ኮይኑ ረኺበ ኣለኹ። ብድሕሪኦም ንሕና ተተኪእና ድሕሪ ናጽነት፣ ንስኻትኩም እውን ናህና ተካእቲ ኮንኩም ኢኹም ትመፁ ዘለኹም። ድምፂ ሓፋሽ ዳርጋ ሕጂ ኣብ ኢድኩም እያ፣ ሃይለ። ሕጂ ዮናስ፣ ንኣብነት ከምዚ ክትብሎ ዝጸናሕካ ናትኩም ተካእቲ ወይ ተቐበልቲ ኮይና ኣለና። ኣብቲ ድሕሪ ናጽነት ዝነበረ ናይዞም ካብ ሜዳ ዝመፁ ጋዜጠኛታት ተቐበልቲ ሓደሽቲ ወረስቲ ኢኹም ነይርኩም። ናቶም ተመክሮ ከመይ ወሪስኩሞ ትብል? ኣብቲ እዋን እቲ ንሕና ከምዚ ዝበልካዮ ኣነ ንኣብነት 93 እየ ጀሚረ። ቅድመ ዝጀመሩ ከ ኣለዉ 92። ኣብቲ እዋን እቲ ንሕና እቲ ኣብ ድምፂ ሓፋሽ ክንጅምር ከለና 93 ንኣብነት ንዓይ ተሓተኒ ስለ ዘለኻ እወ። ከፊልካ ትሰርሕ እምበር ተኸፊልካ ዝስራሕ ኮይኑ ይስምዓኒ ነበረና። ኣነ ኣብቲ እዋን እቲ ካብቶም ተሳተፍቲ ተባሂልና ወይኒ ገረዝግሄር እያ ጸኒሓትኒ። ወይኒ ገረዝግሄር ምስ ጎተራ እያ ጸኒሓትኒ። 93 ትምሸጥን ትቑነንን ኣይነበረትን። ድምፂ ሰሚዕካ እትህቦ ቅርፂ ኣሎ። እወ። ወይኒ ገረዝግሄር ሲ ኣነስ እወ። ባዕለይ ዝፈጠርኮ ስእሊ እዩ ነይሩኒ። እወ። ወይኒ ገረዝግሄር መጀመርያ ተቐቢላትኒ። ኣብቲ እዋን እቲ ኣብዚ ጥቓ ካፒቶል ዘሎ፣ እዚ ሕጂ ኢሚግሬሽን ኮይኑ ዘሎ እዩ ነይሩ፣ እቲ ቤት ጽሕፈት ናይ ሚኒስትሪ ዜና። ኣብቲ እዋን እቲ ወይኒ ገረዝግሄር ምስ ረኣኽዋ ሽዑ፣ ተሰማዓኒ ሓጎስ ክገልጸልካ ኣይክእልን እየ። ተሓጒሰ። ምስኣ ኮይነ ከዓ ክሰርሕ እየ ሕሰቦ። ሕጂ ከቢድ ሓላፍነት ይጽበየኒ ከም ዘሎ ኣብቲ እዋን እትስ ይርዳእኒ ነይሩ። ስራሕ ንጅምረሉ እዋን መኣስ ኢና ንጅምር ንብል ነርና። ብዝኾነ ድምፂ ሓፋሽ፣ ነዚ መበል 40 ዓመታ ድሕሪ ናጽነት ምስኣ ብምህላወይ ዓብዪ ክብሪ ይስምዓኒ። ክሳብ ዘለኹ እውን ዓቕመይ ከበርክት እየ ኣብ ድምፂ ሓፋሽ። ድምፂ ሓፋሽ ክበሃል ከሎ ምናልባት ከምዚ ተራ መደበር ሬድዮ ጌርካ ዝሕሰብ ኣይኮነን። ድምፂ ሓፋሽ ካብ ሜዳ ብመስዋእቲ እናተኸፍላ ካብ ተራ ቴንዳስ ናብዚ ሕጂ በፂሓቶ ዘላ እያ ዘላ። ስለዚ ኣብዛ ታሪኻዊት ዝኾነት ድምፂ ሓፋሽ ምስርሐይ ዓቢ ሓጎስ ይስምዓኒ። እንቋዕ ንመበል 40 ዓመት ኣብቅዓና። ኣብቅዓና። ትመፁ ዘለኹም ሓደስቲ ከዓ ድሮ ልዕሊ ዓመት ጌርካ ኣለኻ ሃይለ። 2 ዓመት ንስኻትኩም እውን ነቲ ዝነበረ ክብሪ ናይ ድምፂ ሓፋሽ ዓቂብኩም፣ ክትቅጽልዎ በዚ ኣጋጣሚ እዚ፣ ከዘኻኽር ባህብለኒ። እሞ ዮናስ፣ ናብቲ ዝቕጽል መደባትና ክንሰግር ብዕላል ከይንሕዞም፣ ሰማዕትና ሰማዕትና። እውን ከም ንስኻ ዝበልካዮ ውራይና ንሕና ስለ እውን ዝኾነ እዩ። ውራይና ስለ ዝኾነ እዩ። ከም ዝበልካዮ ግን እወ። እቲ ትላበብዎ ንሕና እውን ኣብ ግብሪ ክነውዕሎ ሰብ ምሉእ ተስፋ ኢና። ነቶም፣ ኣብዚ ቃልሲ ናይ ድምፂ ሓፋሽ ዝተሰውኡ፣ ዘላለም ዝመስረቱ። ዝመስረቱ፣ ዝተሰውኡ ዘላለማዊ ዕረፍቲ ንብል። ነቶም ዘለዉ ድማ ብሓቂ ከምዚ ኢላ ክሳብ ሕጂ፣ እንዳዓበየት ትኸይድ ምህላዋ ድማ ዓቢ ክብሪ እሞ ደስ ይበሎም ንብል ማለት እዩ። ላላላ፣ ላላላ። ላላላ፣ ላላላ። ላላሎይ፣ ላላሎይ። ላላላ፣ ላላላ። ላላሎይ፣ ላላላ። ነጎድጓድ ድምፅኺ ነኽራናት ኣሰሊሉ። ልሳን ፍትሒ ርትዒ ቃናኺ ስዒሩ። ድምፀይ፣ ድምፀይ። ድምፂ ሓፋሽና፣ ገላፂት ንሓቂ ዘይለወጠት ቃና። ነጎድጓድ ድምፅኺ ነኽራናት ዘሊሉ፣ ልሳን ፍትሒ ርትዒ ቃናኺ ስዒሩ። ድምፀይ ድምፂ ሓፋሽና፣ ገላፂት ንሓቂ ዘይለወጠት ቃና። ክምለስ ንድሕሪት ርብዒ ዘበን፣ ናብ ባሕቲ ጥሪ 79፣ ናብቲ ሰዊት ዕድሚኣ ኩሉ ባህጊኣ፣ ይሳግም ኣለኹ ምሳይ ንሳሕል ሳግሙ፣ ብዝኽሪ ሕልና ንሕሉፍ ገምግሙ። ናብታ ታሪኻዊት ቴንዳ ወይ ድምጻ ዘንጎድጎደት መቕርሕ ሰዲዳ፣ ነጎድጎዳዊ መቓልሕ ድምጺ ሓቂ፣ ንህዝብና ዘዕጠቐት ሞራላዊ ስንቂ፣ ኣፋፌ ሲኦል ምግላህ ዝኣመተት፣ ኣብቲ ጽንኩር ወቕቲ ህላዌኣ ዘንገሰት ድምጺ ሓፋሽ ኤርትራ። ነጎድጓድ ድምጽኺ ነኽራናት ዘሊሉ፣ ልሳን ፍትሒ ርትዒ ቃናኺ ስዒሩ። ድምፀይ ድምፂ ሓፋሽና፣ ገላፂት ንሓቂ ዘይለወጠት ቃና። ዘቃልሐት ተስፋ ናብ እዝኒ ውፅዓት፣ ጽንኩር ከም ዝስገር ከም ዝሕለፍ ምረት፣ ድሕሪ መሪር ቃልሲ ከም ዝጭበጥ ዓወት፣ ድምፃ ኣስምዐት ድምፂ ትስፉዋት። ምልስ እሞ ንበል ዝሓለፈ ንከታተል፣ ኣብቲ መሪር ግጥም ዘበነ ጥምጥም፣ ሓደ ድሕሪ ሓደ ወራር ክደጋገም፣ ጠፊኡ ተባሂሉ ሰውራና ክድምደም፣ ሓቂ ከም ዘይድፈን ዘበሰርክን ዓለም፣ ድምፂ ሓቂ ወድምፂ ሓፋሽ ኤርትራ። ድምፂ ሓፋሽ። እሞ ዮናስ፣ ናበይ ገጽና ኢና ሕጂ ኸ? ሕጂ ስነ ጥበበኛ ማቴዎስ ኣብርሃ መጺእና ኣሎ። ንዝኽሪ መበል 40 ዓመት ዕለተ ልደት ድምፂ ሓፋሽ ኣመልኪቱ ዘዳለዋ ግጥሚ እያ ክትከውን። ነጎድጓድ ድምፅኺ ነኽራናት ዘሊሉ፣ ልሳን ፍትሒ ርትዒ ቃናኺ ስዒሩ። ድምፀይ ድምፂ ሓፋሽና፣ ገላፂት ንሓቂ ዘይለወጠት ቃና። ሕራይ እምበር ማቴዎስ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ንድምፂ ሓፋሽ ድማ እንኳዕ ብሰላም ኣራኸበና፣ እንኳዕ ናብ መበል 40 ዓመት ምምስራታ ድማ ኣብቅዓና። ሕራይ፣ መዓስ ኢኻ ድምፂ ሓፋሽ ክትከታተል ጀሚርካ ማቴዎስ? ሃንደበት ኮይና ወል፣ ብርግጽ እዚ እዩ ክብሎ ኣይክእልን እየ፣ ግን ካብቶም ቀንዲ ተኸታተልትን ተሳተፍትን ናይ መደባት፣ ዝተፈላለዩ መደባት ድምፂ ሓፋሽ እየ። ቅድሚ ናጽነት ኣርኪብካላ ዲኻ? እቲ ክንደይ ዓመት ነርካ ቅድሚ ናጽነት? ናጽነት ወዲ 7 ዓመት፣ 8 ዓመት ነይረ። ብዙሕ ስእሊ የብለይን ናይ ቅድሚ ናጽነት። ድሕሪ ናጽነት ግን ቀዲመ እየ ተላለያ ንድምፂ ሓፋሽ። ኣባላ ኮይነ እውን ሰሪሐ ስለ ዝነበርኩ ካብ 94 ስጋብ 97 ኣብ መደብ ህፃናት ጽቡቕ ተዘክሮታት እዩ ዘለኒ። ጽቡቕ። ናብ ግጥምኻ ክንሰገር። ሕራይ፣ እሺ። እንቋዕ ተፈጠርኪ፣ ተፈጠርኪ። ኣብቲ ህሮሩማ፣ ኣብቲ ህረት ገደል፣ ኣብቲ ፋሕ ዝበሃል፣ ኣካቢት ሓቋፊት፣ ተፈጢርኪ ጽላል። ከም ስዉር ነጎዳ፣ ማሕትኡ ደጓሒ፣ ኣብ በዓቲ ኮይንኪ፣ ሓቂ ተቃልሒ፣ ጓል ህዝቢ ናይ ህዝቢ፣ ድምፂ ሓፋሽ ወይኖ፣ ንምኩሕ ባዕዳዊ፣ ጌርክዮ ዕዋኖ። ከም ጸሓይ ናይ ረፍዲ፣ ንሓቂ እናድመቕኪ፣ ንኣውልን ደሮናን ብመትከል በዲህኪ፣ ኣብ ስንጭሮ ኮይንኪ፣ ወሪርኪ ባህሊ ዓለም፣ ሓይሊ ሰውራ ኣትሪርኪ፣ ሰሊምክና ሰላም። ድምፂ ሓፋሽ፣ ድምፂ ሓቂ፣ ኣዳራሽኪ ቴንዳ፣ ፍርያትኪ ወርቂ፣ ድምፂ ሓፋሽ፣ ድምፂ ርትዒ፣ ባሊላኺ ሽዳ፣ ትብዓት እተውግዒ፣ ጓል ታባን ስንጭሮን፣ እምነት ወላዲኺ፣ ኣብ ጸድፍን ኩርኳሕን፣ ስምረት ዘታተኺ፣ ሓንትን ዘንጊ ሓቅን፣ ዘይትጥለፍ መርበብ፣ ናይ ህዝቢ ናይ ሓፋሽ፣ መኽሰብ ኢኺ መኽሰብ። ድምፂ ሓፋሽ፣ ድምፂ ሓቂ፣ ኣብ ኣንደራት ኔርኪ፣ ተቋድሲ ስንቂ፣ ድምፂ ሓፋሽ፣ ድምፂ ርትዒ፣ ኣብ መሽጎራጉራትኪ፣ ሞራል ትጭንጉዒ። እንቋዕ ኣብቅዓኪ እሞ፣ ናብ ዕለተ ልደት፣ ኩርዒ ተታዕነኒ፣ ብጉዕዞ 40 ዓመት፣ እንቋዕ ተፈጠርኪ፣ በቃ፣ እንቋዕ ተፈጠርኪ፣ ንሕና ንኽንየት። ናይ ብሓቂ ገላጺት ግጥሚ ኣቕሪብካ ማቴዎስ፣ የቐንየልና። ኣዝያ ባህ ተብል ግጥሚ እያ። እታ ግጥሚ ተኸቢላ ናብቲ ዝነበረቶ መሽጎራጉር እያ ተእትወካ። ኣዚና ነመስግነካ ማቴዎስ፣ ሓንጎልካ ነዚ ግጥሚ እዚ ከፈልፍል ምኽኣሉ ባህ እዩ ዝብለና። ሕራይ፣ ማቴዎስ፣ ድምፂ ሓፋሽ ኣብ ግዜ ቃልስስ ኣየርከብካላን። ነዚ ከምዚ ዝኣመሰለ ግጥሚ ክትጽሕፍ ከለኻ ግን ዘርከብካሉ ዝነበርካሉ ትመስል። እንታይ ተወኪስካ ኢኻ ኣዳሊኻያ እዛ ግጥሚ? ኣብ ስነ ጥበብ እቲ ሓደን ዝዓበየን ሃብቲ ኢለ ኣነ ክገልጾ ዝኽእል፣ ንዘይነበረ፣ ንዘይረኣኻዮ፣ ምስቶም ትፈልጦም ታሪኻት፣ ኣርቲስት እንድሕር ኮይንካ ወይ ኣብ ስነ ጥበብ እንድሕር ኣለኻ፣ ገለ ክትገብሮም ዘለካ ሪሰርች ኣለዉ፣ ምስ ሰባት ተዕልል። ከምዚ ክብለካ ዝጸናሕኩ ኸኣ፣ ምስ ድምፂ ሓፋሽ ምስ ምዕባይና ኸኣ፣ ብዙሕ ታሪኻት እንዳሰነቕና፣ ካብቶም ቅድሜና ዝነበሩ፣ ካብቶም መማህራንና፣ ካብቶም ደዕበይና ሰባት፣ ብዙሕ ታሪኻት እንዳሰነቕና ኢና መጺና። ስለዚ ድምፂ ሓፋሽን ኣመሰራርትኣን ኣበይ ነይራ፣ ካበይ ናይ ቦታ እያ ነዚ ሓይሊ እዚ ሒዛ መጺኣ፣ ገለ እቲ ታሪኽ እንዳፈለጥኩ ክመጽእ ስለ ዝጸናሕኩ፣ ኩሉ ግዜ ኸኣ ብዛዕባ ዘሎ ክትዛረብ ተኾይንካ መበገሲኻ እንታይ እዩ፣ እቲ መሰረትካ እንታይ እዩ ክትንክፎ ክትዝክሮ ኣገዳሲ ስለ ዝኾነ፣ ብኸምኡ እየ ነዛ ግጥሚ እዚኣ ከዳልዋ ባህታ ፈጢሩለይ። እዚ ኣቕሪብካልና ዘለኻ ናይ መጀመርያ ኣይኮነን። ኩሉ ግዜ ነዛ ድምፂ ሓፋሽ ድምፂ ሓቂ ብስነ ጥበባዊ ፍርያትካ ምስ መገብካያ ኢኻ። ሕጂ እውን ቀጻሊ ተሳትፎኻ ክንጽበ ኢና። ኣዚና ኢና ነመስግነካ። ኣራይ፣ እሺ፣ ጸገም የለን። ኣነ እውን ንድምፂ ሓፋሽ ዘይከውን ዓቕሚ ኣይክህልወንን እዩ። ኩሉ ግዜ ንድምፂ ሓፋሽ ስሑል እዩ ብልዓይ። በዚ ኣጋጣሚ ከይጠቐስክዎ ክሓልፍ ዘይደሊ ግን፣ ንምሉእ ህዝቢ ኤርትራ ብሓፈሻ፣ ብፍላይ ድማ ንተኸታተልቲ መደባት ድምፂ ሓፋሽ እንቋዕ ኣብቅዓና፣ እንቋዕ ናብ መበል 40 ዓመት ኣብቅዓና እናበልኩ፣ ድምፂ ሓፋሽ ንድሕሪ ሕጂ እውን ካብዚ ዘላቶ ዓብያን ማእኩታን ጠለብ ሰማዕታ ንኽተርዊ ትምኒተይ ይገልጽ። ንኣባላታ ኸኣ። ብትኽክል፣ ብትኽክል። ንኣባላታ ብፍላይ ነቶም ካብ መጀመርታ ካብ መስረቲ ዝጸንሑ ስጋ ሕጂ ዘለውን ብኣካል ምሳና ዘየለውን እንቋዕ ኣብ ዝብቅዓና፣ እንቋዕ ሓጎሰኩም፣ ፍረ ጻዕርኹም ኢና ንሕና ንታተዮ ዘለና ክብል እፈቱ ዮናስ ሓወይ። ብርግጽ፣ ብርግጽ ኣብ ምጅማራ ዓብዪ ኣበርክቶ ዝገበሩ፣ መስዋእቲ ዝኸፈሉላ፣ ናብዚ ደረጃ እዚ ዘብጽሕዋ ብምሉኦም ሃገራውያን በዚ ኣጋጣሚ እዚ ክብርን ሞጎስን ይግብኦም። ነመስግነካ፣ የቐንየልና። ኣረ፣ የቐንየለይ ዮናስ። Bye.